ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ መደባትና፣ ተገዲስኩም ብምክትታልኩም ክብረት ይሃበልና ንብል። ምክትታል ጥራይ ዘይኮነ ኣብ ትሕዝቶን ኣቀራርብኡን እውን እትልግሱልና ዘለኹም ሃናጺ ርእይቶታት ብልቢ እናመስገና፣ ሕጂ እውን ምክትታልኩምን ርእይቶታትኩምን ከይፍለየና ሓደራ እናበልና፣ ናብ ናይ ሎሚ መበል 35 ክፋል ሕክያ ወዲ ኸረን ንሰግር ኣሎና። ቅድሚ ናብቲ ሓፈሻዊ ሕክያ ናይ ወዲ ኸረን ምስጋርና፣ ኣብዚ ቅንያት እዚ ሓንቲ ካብ ኣዲስ ኣበባ ካብ ኢትዮጵያ ዝመጸት ወይዘሮ ኣልማዝ ሰረቐ ብርሃን እትበሃል፣ ኣብዚኣ ትቕመጥ፣ ግን ንምብጻሕ ንኣዲስ ኣበባ ከይዳ ነይራ። ብመገዲ ኤሪትሪያን ሚድያ ኔትወርክ ሓንቲ ወይዘሮ ሃና ንጉሰ ሓድጉ እትበሃል ወላዲኣ ዘይትፈልጥ ክሳብ ሕጂ ኣላ እሞ፣ ስእላ ኣሰንያ ምትሕብባርኩም ኣይፈለያ ኢላትና ኣላ። ሕጂ ምስ ወይዘሮ ኣልማዝ ሰረቐ ብርሃን ክንራኸብ ኢና። ብዛዕባ እቲ ኩነታት ሕጽር ዝበለ መብርሂ ክትበና ማለት እዩ። ዝያዳ ንሳ ስለ ትፈልጦ እቲ ጉዳይ ሓበሬታ ክትበና እያ። ሄሎ። ሃሎ። ኣቤት። ኣልማዝ፣ ከመይ ኣለኺ? ደሓን ይመስገን። እሞ እንኳዕ ደሓን መጻእካ፣ ጌሽኪ ነርኪ? እወ፣ እንኳዕ ደሓን ጸናሕኩም። እወ። እሞ ቁሩብ ሓበሬታ ክትብና ብዛዕባ እዛ ዝሃብክኒ፣ ንዓይ እውን ዝነገርክኒ፣ ተኸታተልትና ኸኣ ይከታተልዎ ስለ ዘለዉ፣ ሓበሬታ እንተረኸበት፣ እስከ ሓበሬታ ሃብና ብዛዕባ ሃና ንጉሰ። ሕጂ እታ ቆልዓ ኣዲስ ኣበባ እያ ዘላ። ኣዲስ ኣበባ ጎረቤት እንዳቶም ኣኮ እያ። እወ። ሕጂ ኣነ ምስ ከድኩ ክልተ ግዜ ሰለስተ ግዜ ከይደ ነጊርሃኒ ነይራ። እንታይ ኢላትኪ? ኣቦይ ኤርትራዊ እዩ። እንደፈራ ኣከባቢ ዓዱ። ንዓይ ምስ ኣነ ጥንስቲ ከሎ ኣደይ ሞይቱ መስለኒ። ሕጂ ኣደይ ንኻልእ ሰብ ሂባህኒ፣ ኣቦይ ግን ኣይኣመነላን ነይሩ። ደሓር ግን ምስ መተ ኣነ ክረኽቦ ኣይከኣልኩን። ቤተሰቡ ግን ኣሕዋቱ መብራት ሓድጉ፣ ስብለት ሓድጉ ዝበሃላ ነይረን ኢላ እታ ነደይ መሓዚኣ ነጊራትኒ። ዓባይ ኣዕብያትኒ፣ ሕጂ ተመርዕየ፣ ሰለስተ ቆልዑት ኣለውኒ ኢላኒ። ኣነ ኸኣ ነታ መልእኽቲ ሒዘ ኤርትራ መጽየ፣ ንዓኻትኩም ከኣ ነግረኩም ኣለኹ። ምስ መን እያ ዓብያ ኣልማዝ ሃና ንጉሰ? ምስ ዓባያ። ምስ ዓባያ። ኣዲኣ ስለምንታይ እያ ዘይነገረታ? ነቦኣ ስለምንታይ እያ ዘይነገረታ? ኣቐይምዋ ነይሩ ኸውን እዩ። ስለ ሓር ግን ሞይቱ። ኦኬ። ስለዚ ኣቦኣ እያ ትደሊ ዘላ ሕጂ? ኣቦኣ ስለ ድመተ ነቶም ስድራ ኣቦኣ ነተን ኣሕዋቱ ክትረኽበን ደልያ ኣላ። እወ። ነተን ኣሕዋቱ ነተን ስድርኡ ንሕና ኢና ድብሉ ተልዮም ክትብለኒ። መከባቢ መንደፈራ እዩ። ኣቦይ ዝተቐብረሉ ኪዳነ ምሕረት ቤተ ክርስቲያን እዩ ኢላኒ። መን ነጊርዋ ሕጂ እዚ ኣብ መንደፈራ ከም ዝቕመጥ ዝነበረ ኣቦኣ? መሓዛኣ ነታ ኣዲኣ። መሓዛ ኣዲኣ። ነጊራታ። ኦ፣ ጽቡቕ። ክሳዕ ክንደይ ይሳቕያ እዚ ኣቦኣ ዘይምፍላጣ ሃና? ብጣዕሚ፣ ብጣዕሚ። ቤተሰብ የብላን፣ ቤተሰብ የብላን። ዳርጋ እቲ እኮ እዩ ቤተሰባ እምበር፣ ኤርትራዊ ስለ ዝኾነት፣ እቲ እኮ እዩ ኣለይ መለይ ድብላ እምበር፣ ቤተሰብ የብላን። በቃ፣ እኮ ቤተሰብ የብላን። ምስ ኣዲኣ ክትራኸብ ዶ? ርክበን ከመይ ይመስል ምስ ኣዲኣ? ምስ ኣዲኣ ደኣ ኣይሃኒ ምንጋር ኢላኒ በቃ። ኣቦይ መን እዩ? ኣበይ ዓዱ ትበልክዋ ኣበይ ሃለ ትግርኛ እውን ትኽእል እያ እታ ቆልዓ እዛ ሃና። እወ። ትግርኛ ትኽእል እያ። ኦኬ። ገለ ሰባት ከ ጌርካ፣ ንኣብነት ንሳ በይና ተኣብያ ትህሉ ወይ ፈቓደኛ ኣይትኸውንን። ገለ ሰብ ኣብ መንጎ እቲኻ ኸ? ከምኡስ እንድዒ ኣይፈለጥኩን። እሞ ደሓን እቲ ስእሊ እዚ ንሪኦ ዘለና እዩ። ናይ ሃና ንጉሰ ዝሃብክና ስእሊ ንሪኦ ኣሎና። ንፈልጥ ኢና ዝብሉ እንተተረኽቡ ኸዓ ተስፋ ንገብር ኣወንታዊ ግብረ መልሲ ክትረኽበሉ። ኣዚና ነመስግነኪ ወይዘሮ ኣልማዝ። ሕራይ፣ ሕራይ፣ ዋላ ሓንቲ ኣነ እውን ኣመስግነኩም ንዓኻትኩም። የቐንየልና። ኦኬ። ገንዘብኩም፣ ገንዘብኩም። ሕራይ፣ ሕራይ፣ ሕራይ። እሞ ሎሚ ከምዚ ክንከታተሎ ዝጸናሕና ወይዘሮ ሃና ንጉሰ ኣቦ ኣይትፈልጥን እያ፣ ኣዲኣ ኸዓ ክትነግራ ፈቓደኛ ከም ዘይኮነት እያ ትነግረና ዘላ ኣልማዝ ሰረቐ ብርሃን። ብዝኾነ ንፈልጥ ኢና ትብሉ ክትተሓባበርዋ። ኣብ መንደፈራ ይነብር ከም ዝነበረ ኣሞታተይ ማለት እያ ትብለጽ ሓድጉን መብራት ሓድጉን ይበሃሉ ትብል ኣላ፣ ብኣምሓርኛ ጽሒፋቶ። ኣብ መንደፈራ ዝበሃል ቦታ ይቕመጣ ከም ዝነበራ ነጊራህኒ ደይ ትብል ኣላ። ኣቦይ ከኣ ዝተቐበረሉ ትብል ኣላ፣ ከባቢ መንደፈራ ቤተ ክርስቲያን ኪዳነ ምህረት ከም ዝነበረ ነግረውኛል። ኣደይ ሽማ ትብል ኣላ ፍቅርተ ገብረሃና ትበሃል፣ ናይ ኣዲኣ ስም ማለት እዩ። ዝተወለድኩሉ ዓመተ ምህረት ትብል ኣላ 1973 ነሃሰ እዩ። ቁጽሪ ቴሌፎና ኸኣ እዚ ትርእይዎ ዘለኹም እዩ። ንፈልጥ ኢና ትብሉ ክትተሓባበርዋ ተስፋ ንገብር። ናብ ዝቕጽል ትሕዝቶ ክንሰግር ኢና። መበል 35 ክፋል ሕክያ ወዲ ኸረን ኢና ክንቅጽል። ወዲ ኸረን፣ እንቋዕ ደሓን ጸናሕካና። እንቋዕ ደሓን ጸናሕካ ዮናስ ዓርከይ። እወ፣ ንግሆ ኢኻ ትትስእ። ሕሽካ ዶ ኸ? እወ፣ ደሓን እየ። ደሓን እየ። እወ፣ ቁሩብ ጸሊኣትና ነይራ። እወ፣ ደሓን። እናተመሓየሸ መጺኡ ኣሎ። ጽቡቕ። እወ፣ ኣብ ጽቡቕ ኩነታት ኣለኹ ሕጂ። ንስኻስ ኣይትሕመም። ኣይትሕመም። ሰብ ኣይትሕመኒ ትብሎን ይበሃል። መሓረኒ እምበር ኣይትሕመኒ ስለ ዘይሓምም ኣነ እኮ። እወ። ስጋብ ሕጂ ሓሚመ የለኹን። ንዓኻ የማስለና። ኣሜን። ወዲ ኸረን ዋላ እውን እንተሓመምካ እኮ ኣይትዛረብን ኢኻ። እዋ። ወይ ዛረብ። ጽቡቕ ልምዲ እንድዩ በቲ ሓደ ወገን። ዋላ ተቖንዝየ ተቖንዝየ ይብልኒ። እወ። እሞ ሎሚ ወዲ ኸረን ብዛዕባ ኣስማት ኢና ክንዛረብ። ደቅና ኣስማት ከነውጻሎም ከለና ብሃውሪ ድዩ ክኸውን ዘለዎ? ኣስማት ከተውጽእ ከለኻ ከምቲ ወለድና ዝብልዎ ስም ይመርሕ ጥዋፍ የብርህ ይብሉ። ከምኡ ጥራይ ዘይኮነ ስም ከኣ መግለጺ መንነት እዩ። ሕጂ ኣብ ገለ ነስተውዕሎ ግን ፍጹም ምስ ታሪኽና ምትእስሳር ዘይብሉ እኳ ደኣ ቅጭ ዘምጻልካ ኣስማት ኣሎ። ከምዚ ብዙሕ ንዕዘብ። ነቲ ሓደ ነቲ ቆልዓ ወይ ነታ ቆልዓ ስም ከተውጻሎም ከለኻ ኣዝዩ ጥንቃቐ ይሓትት እዩ። ገሊኡ ከምዚ መስሓቕ ዓይነት ይኸውን፣ ገሊኡ ዘይንቡር፣ ከም ዝበልናዮ ከኣ ምስ ታሪኽና፣ መንነትና፣ ባህልና፣ ልምድና ዘይከይድ ኣስማት ከኣ ትርኢ ኢኻ እሞ ኣብዚ እስከ ክንዛረብ ሎሚ። ኣነ ብናተይ ከም ዝርድኦ ዮናስ፣ እወ። ኣይተሓዘለይ፣ ብልበይ ይብለካ ኣለኹ። ኣዴኻ ዘይትኽእሎ ወላ ገንዘብ ኣይትስደድ። እወ። ብናተይ ኣረኣእያ እየ ዝኸዶ። እወ። ኣዴኻ ዘይትኽእሎ ምሃብ እቲ ዝኸፍአ እዩ ክነግረካ። ብዙሓት ኣዴታት እኳ ትርእየን ኢኻ ሕጂ ናብ ቤተክርስትያን ናብታ ኮመዲኖ ከይደን ገንዘብ ዝቖጽራ ኣለዋ። ምኽንያቱ ናብኡ ኮይኑ ኣእምሮአን። እወ። ብምሉእ ዋው፣ ኣዴኻ ዘይትኽእሎ ኣይጽቡቕን እዩ። እወ። እንድሕር ንወደይ ጸዊዓ ዘይትኽእሎ እንድሕር ኮይና ሽሙ እንታይ ክገብረላ እዩ እሞ? ተወዲኡ ኣሎ። እንታይ ይኾነኒ ንዓይ? ነደይ ዝሰማማዕ ሽም ከውጽእ ክኽእል ኣለኒ። ዝርደአን። ሕጂ ገሊአን እኮ እወ። ዘይትሕዞ ሽም ተኾይኑ ናተን እየን ዘውጽኣ። ብሓቂ። ብናተን እየን ዝኸዳ። ሓደ ኣሎ ሕጂ ወዲ ዘማይ፣ እቲ ሽሙ ዋላ ኣነ ኣይክእሎን እየ። እወ። ካበይ ኣነ ካብዚ ዓይነት ናይ ሓጻዊን ናይ ማኪና ከይከውን እየ ዝብል። ምኽንያቱ ናይ ሰብ ኣነ ከምኡ ሰሚዐ ኣይፈልጥን እየ። ገለ መለ ዓይነት ተሓዋወሰ ከሸታ በሸታ ዘለዎ እዩ። እወ። ኣይክእሎን እየ ነቲ ሽሙ ንባዕሉ። ይትረፍ ዓባዩ ኣቦሓጎስ። ኣይክእሎን እየ። ሕጂ እወ። ኣደ ትርሓስ እንታይ ኢላ ኣውፂኣትሉ? ያዕቆብ ኢላቶ። ጽቡቕ። ጽቡቕ ኣላ። እወ። ብያዕቆባ ኩልና ምስኣ ስዒብናያ ሕጂ። ብሓቂ። ዓብሊልናያ ኣለና። ሓድሽ ስም ኣይኮነን እዚ ልሙድ። እወ። እቲ ሽማትሲ ኣሎ ገሊኡ በዚ ኣትዩ በዚ ወፂኡ ትብሎና። ወላ ምስ ናይ ብሄራትና ከይዲ ተልካዮ እኳ ክኸይድ ኣይክእልን እዩ። እወ። ኣይመጽን እዩ። ብምንም ተኣምር ኣይመጽን እዩ። ገሊኦም ሲ ዋ ኣነ ኣሎ ሓደ ዝፈልጣ ሕጂ ኣብ ከረን ሩኑ ዝበሎ ንወዱ ኣሎ። ረእዮ በል። ሩኒ ሳጓ ትገብሮ እምበር ሩኒ ከመይ ጌርካ ወድኻ ትጽውዓ? ከቢድ እዩ። ዋ። ከቢድ እዩ። ኩዕሶ ቀልዕ እንድሕር ኮይኑ 20 ኩዕሶ ግዛኣሉ፣ ኮለል ኣብሎ ኣብቲ ሜዳ። ከም ናቱ ክኾነልካ ተደልያ። ዝገርም እዩ። ሕጂ ከምዚታት የጋጥም እዩ። ሕጂ ኣለና ሃብታም ዝኾነ ኣሽማት። ሕጂ እንታይ ድዩ? መብዛሕትኡ ሰብ ክዛረብ ትሰምዖ ዘለኻ፣ ገብረ ሚካኤል ተኢልካዮ እዚ ኣብ ፓስፖርትስ ግዜ በልዕ ይመስለኒ። ይገጅፍ እዩ። ገሬ ትገብራ። እወ። ወይ ህይወት ትገብረላ በታ ጫፋ። ተረዲኣትካ? እወ። ሕጂ ኣብቲ ፓስፖርት ጽግም ኢዶ ከምዚ ዶ ከምዚ ዶ ዝበሃል ናይ ደቂ ሹቕ ኣዘራርባ ኣሎ። ተረዲእካኒ? እቲ ኮይኑ ግን እቲ ንዓኻ ዝመስል፣ ምኽንያቱ ኤርትራዊ ምዃንካ እኮ ብሽምካ ኢኻ ትፍለጥ። እወ። ሽም ይመርሕ ዝብልዎ ሽም እኮ እዩ። ይመርሕ፣ ጥዋፍ ይበርሕ። ሕጂ ነናህና ኣለና። ሕጂ ኣብ መስመር ክትሕዝ ኣለካ። እቲ ናትና ዝሃበና ኣብ ገሊኡ ሕጂ ዋላ ኣብ መጽሓፍ ቅዱስ ረኺበዮ ኢሎም ኣብ ኩሉ ሓፍ ኢሎም ቋፍ ዘብልዎ ኣሎ። ምሰምዐ ሕጂ ብኣሽማት ንሎም ንሶም ናሄር ትብል ዶ ገለ ዶ ገለ ዶ ገለ ዶ መዓት ኢኻ ትሰምዕ ሕጂ። እወ። ምኽንያቱ መግለጺ መንነትና እዩ። ዋላ ክትጽውዕ ኣድሓኖም ኢልካ ክትጽውዕ ክጥዕም መዓት እዩ። ዮናስ ክትብል ክጥዕም መዓት እዩ። ኣለና እኮ መዓት ሓጺር ሽም። ብቐንዱ እምበር ንሕና ሃብታማት እንዲና ብታሪኽ። ንኣብነት ሕጂ ጽንዓት ሽሙ ትረክብ፣ ፈንቅል ሽሙ ትረክብ። እዚ ሓይሽን ሕጂ ኣብ ሓንቲ ሓደ ቆልዓ ሓደ ፊልማዊት ትረክብ። ታሪኽ ብብዝሒ ኣሎ። ታሪኽ ሽሞም፣ ታሪኽ ብጠባ ኣካላት ታሪኽ ማለት እዩ። እወ። ናቕፋ ኣለዉ። ውፉይ። ኣብዚ ውፉይ፣ ኣብዚ ቃኘው ሕጂ መሊኡ እዩ። እወ፣ ውፉይ፣ ውፉይ። ናቕፋ፣ ፈንቅል ብብዝሒ ኣለዉና ኣብዚ ቃኘው። ብሓቂ። ብብዝሒ። ሳሊና ሽማ ኣብዚ ቆልዓ ደንደን ፈልጣ ማለት እየ። እወ፣ ሳሊና። ኣለዉ። ኣብዚ ሓሙሽተ ሽዱሽተ ኣለዋ። ሳሊና ትበሃል። ኣለዋ። ሕጂ እዚ ምስቲ ታሪኽናን መንነትናን ወምስቲ ናይ ኣቦታቶም ዝኸይድ። እወ፣ እዚ ምስ ብረታዊ ቃልሲ ዝኸይድ እምበር፣ ብቐንዱ ንዓና ሕጂ እንታይ መስለካ፣ ዝጸንሐ ብልምዲ ዝጸንሐ ኣስማት ጽቡቕ እዩ ንሱ። እዚ ኸኣ ብቐንዱ ታሪኽና ዝዕቅብ ኣስማት ኣሎ። እዚ ሕጂ ክንጠቕሶ ዝጸናሕና ፈንቅል እንተኾይኑ ሓደ ዘጋጠመካ፣ ሕጂ ምስቲ ገድሊ ተተኣሳስሮ ኣለኻ። ሳሊና ክንብል ከለና ናይ 77 ኣሎ። ሕጂ ሓንቲ ዘዕለለትኒ ሳሊና ዘውጻትላስ ኣብ 77 ተሰውኤ ናይ ሓዋ ሽም እያ ኣውጺኣትላ። ኣብ 77 ኣብ ሳሊና ተሰውኤ። ሕጂ ንኣብነት ዓርከይ ኣሎ። እወ። ዓርከይ መጣፍእተይ እዩ። እወ። ኣይጸላእን እዩ ክገርመካ፣ ብጣዕሚ ዝፈትዋ እታ ሽሙ፣ ሽም ሓወቡ እያ። ሓወቡ ቀደም ተሰዊኡ ኣብ ጋሽ ባርካ። ኣሃ፣ ጽቡቕ፣ ናይ ስዉእ፣ እወ። ናይ ስዉእ ሓወቡ። እወ። ካብ ኩሎም ኣሕዋቱ ንሱ መሓርዝጊ ዝጽዋዕ። ኣሃ። ንዕኡ ኸኣ እዩ ዝመስል። ብሓቂ። ነቲ ስዉእ እዩ። ርኢኻ ሕጂ ምትእስሳር ዘሎ። ጽቡቕ። እቲ ነውጻሎም ስምሲ ትርጉም ዘለዎ ክኸውን ክኽእል ኣለዎ እምበር፣ ሕጂ ኣብ ሓደሲ ክልተ ዘጋጠማኒ ኣለዋ። ኣብ ጥምቀት ኢለ ኸይደስ፣ እቲ ስም ክነውሕ ካበይ ከም ዝተረኽበ እውን ኣይፈልጥን። ሕጂ ኣጋጣሚስ ንሱ ወፂኡ ጸኒሑና፣ እቲ ኣቦኡ ነቲ ዝጥመቕ ዘሎ ቆልዓ። መን እዩ ሽሙ እዚ ቆልዓ ተበልናዮስ፣ እንድዒ ኢላትና እታ ኣዲኡ። ክትሕዞ እኮ ኣይከኣለትን። ኣዲኡስ ክትሕዞ ኣይከኣለትን እብለካ ኣለኹ፣ እቲ ሽም ንወዱ ዘውጻሉ ሲ። እወ፣ ወላ እንዳንበበቶ ሲ፣ በቃ ከምዚ፣ ሕጂ እንታይ እዩ፣ ንውላድካ ሽም ከተጠምቖ ከለኻ ወይ ሽም ከተውጻሉ ከለኻ ጥንቃቐ ዝሓትት እዩ። ትርጉም ዘለዎ እቲ ስም ክኸውን፣ ትርጉም ዘለዎ፣ ብፍላይ ንሕና ብታሪኽ ዝተሓሓዝ። እወ፣ ምስ ታሪኽና፣ መንነትና፣ ባህልና ዝኸይድ ሲ፣ ከምኡ እንተኾነ ጽቡቕ እዩ ኢና ንብል እምበር፣ ሓንቲ ሕጂ ኦባማ ዘውጻትሉ ኣላ፣ ኦባማ። ከይድዋ። ሕጂ እንታይ እዩ ኦባማ? ሳጉኡ ድዩ? እንታይ እዩ ዝቆልዓ ተበልና? ኖ፣ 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 ኦባማ ሽዑ ተመርጸሉ እንዲ ኢላትኒ። ዋ። እንታይ እዩ? ኦባማ፣ በዓል ኦባማ እዞም ንፈልጦም እዮም። ጥራይ ብምንታይ ትርእዮ ዘላ? ኣዝዩ ጥራይ ትርእን ኣላ። እወ። ናይ ጥምቀት ካብኡ ሰዲዶምና ኮይኖም። እወ። ሕጂ ሲ ኦባማ፣ በዓል ኦባማ እዞም ንፈልጦም ፖሊሲኦም ኣንጻርና ዝኾኑ እዮም፣ ኖ? ሕጂ ወላ ከተውጽእ ከለኻስ ጥንቀቕ ኣለካ። ኦባማ ንዓናስ እንታይ ይብጽሓና? እሱ ካብቶም ብሕማቕ ምስቲ ናትና ፖሊሲ ዘይከይድ ኣረኣእያ። መሃነት። መሃነት። ኦባማ ከ እንታይ ኢልካ ተውጻሉ ሕጂ እዚ ኦባማ? ከም ናይ ቀደም ተኾይኑ ከዓ በዓል ዳርሜንድራ መውጻእና ማለት እኮ ኢና። ሽዑስ እኳ እቲ ግዜ እንዲ ነይሩ። ሕጂ፣ ዋ። በዓል ራሺ ኬሻ። ዋ፣ ዝገርመካ እኮ። በዓል ቪኖድ ካና፣ ቪኖድ ሜራ ዝበሃል ናይ ህንዲ ግን ደፊሩ ሰብ የውፅእ ኣይነበረን። ኣይውፅእን፣ ዋ፣ ዘይከውን። ከም ሳጓ ኢኻ ተውፅኣሎም። ከም ሳጓ ተውፅኣሎም። ኣሚት ትብሎ ጥልዕ ጥልዕ እንዳበለ ኸይድ ተኾይኑ፣ እጓነፅ ተኾይኑ ከዓ ኣምጃድ ትብሎ፣ ከምኡታት ዓይነት እዩ። እወ፣ ዝገርም እዩ። ሓደ ሲ ኢሎምኻ፣ ወዲ ወዱ ሲ እቲ ሽም ምሓዝ ኣብይዎ፣ ዓቢ ሰብኣይ እዮም። ሓደ ዓቢ ሰብኣይ እዮም። ናይ ወዲ ወዶም ሽምሲ ይጠፍኦም። ምኻል ስኢኖማ፣ ሕጂ እንታይ ኢሎም ጽውዕዎ? ወዲ ተስፋይ ይብልዎ። ንዓትካ፣ ኣታ ወዲ ተስፋይ ንዓትካ ብልዎ። በቲ ሽሙ ወዱ። በሽሙ ወዱ። ሕጂ እዚ እንታይ ያምፆ? እንታይ ያምፆ ሕጂ እዚ? እዚ እኮ እቲ ፀገም እዩ። ምስ ታሪኽና፣ መንነትና፣ ክብርታትና ዝኸይድ ኣስማት ዘይምውፃእ፣ እዚ ፀገም ኣሎ። እሞ፣ ኣዴኻ ትኽእሎ እያ እታ ውሳኔኣ። መወዳእታ መዛዘሚኣ ክነግረካ ዮናስ ዓርከይ፣ እወ። ኣዴኻ ትኽእሎ ግበር። ኣዴኻ ኣዴኻ ትኽእሎ። ትኽእሎ። ኩሉ ግዜ ኣደ ኣቦኻ። ኣደ ፍትውቲ እንድያ። እወ። ኣደ ፍትውቲ። ኣነ ሕጂ ደቀይ ኣደ እዮም ክፈትዉ ደሊ። ምኽንያቱ ኣደ ኣደ እያ። ምኽንያቱ ብናይ ኣደይ ስለ ዝርእዮ። እወ። ኣደ ንኹሉ እያ ትዕቅብ። ወላ ክፉእካ እያ ትዕቅብ። እወ፣ ብዘይካ ወላ ሓበላ ዓይኒ ይበሃል። እወ፣ ወላ ሰራቕ ከለኻ ሰራቕ ኣይትብለካን እያ ኣዴኻ። ዕረ ዝወደይ እንዳለት እያ ትኸይድ። እወ። ኣዴኻ ትኽእሎ ምግባር ዝበለፀ እዩ ክነግረካ። ኣዴና ንኽእሎ ንግበር ማለት እየ። እወ። ዝኾነ ነገር ዓቐኑ ዝሓለፈ እንድሕር ተንበርኪኽካ ጸሊኻ ከማን እኳ ኣዴኻ ኣይትኽእሎን እያ። እዚ ወደይ እጋሩ ክህረመኒ ወይ እዚ እግሩ ክስንክለኒ እያ ትብለካ። ኣዴኻ ክፉእ ናህካ ኣይትደሊን እያ። ኣይትደልን። ብጀካ ጽቡቕ ናህካ። እወ። መብዛሕትኡ ሕጂ ኣነ ንጽጋይ እየ ድውከስ። ዝኾነ ሽም ከውፅእ ከሎ እዚኣ ከመይ ትመስለኪ ጽጋይ ኢኻ ትብላ። እወ። እወ ጥዕምቲ ትብለካ። ብኣ መሰረት ትኸይድ። ኣዴኻ ትኽእሎ ግበር። ብሓቂ። ኣዴኻ ዘይትኽእሎ እንተጌርካ፣ ኣዴኻ እንተዘየልያ እንታይ ሴንስ ክበካ እዩ መን ኤርትራ ጸልማት መጺእካ? እዩ። እወ። ሓደ ሓንቲ ደዕለለትኒ ኣብ ጀርመን ትነብር ሲ ቅድሚ 2 ዓመት ድያ ገለ ደይ መይታ ኢላትኒ። ድሕሪ ደይ ግን ሲ ሙሉእ ኣሎ ትገዝኦም እኮ ኣብዚ ኣስመራ ክነግረካ። በቃ እቶዎ ኣይመፀንን ኢላ። ምኽንያቱ ኣደ ስጋዕ ክንደይ ክብርቲ ምዃና፣ ስጋዕ ክንደይ ንኹሉ ተማእዝን ምዃና ኣደ እያ ትገልፀልካ ዘላ። ሕጂ ኣብ ኣሽማትና ዝመፅእ ኣሽማት መግለፂ ወላ ኣብ ቃል ኪዳን ክፀንዕ እንተኮይኑ እኮ ኣደ ክትፀንዕ ኣለዋ። ኣዴና ትኽእሎ ጌርና ክንከይድ እንከለና ንዓና ጸጋይ፣ ንኻልእ ጸጋይ። ዝኾነ በቦኻ ዝጸረፈካ ሓንቲ ትብሎን ኢኻ። ኣነ ክነግረካ። ኣታ ተቓልዓ ገለ ኢልካ ከማን ግዲ ትገብረልና ክነግረካ። እወ። ነዴኻ እንተጸሪፉ ግን ሓፍ ኢሉ ቦክስ ገይሩ ዓይንኻ ዝንጥረካ ሰብ። ምኽንያቱ ኣደ ኣደ እያ። ኣሃ። ሕጂ ኣዴና ትኽእሎ ጌርና እንተኸይድና ጽቡቕ እዩ። ሕጂ ሓደ ቆልዓሲ ባህጊ ሽሙ ርእየዮ። እወ። ባህጊ። ካብ ጥዕም ሽም ኣሎ ሕጂ? ባህጊ፣ ብሂጎ ባህጊ፣ ማምፅኡ። ብሂጎ፣ እወ፣ ባህጊ። እወ። ሕጂ ባህጊ ይብሉ። እዚ ዓባዩ ኣይኮናንስ ካልእ ከድምፆ ዝኽእላን እወ፣ ከድምፆ። ዘዕበየን ቃል እዩ። እወ። ባህጊ እዩ ዝወደይ እንተልካያ ኣዴኻሲ ይጠፋ ዶ? ንፅባሒቱ? ኣይጠፋን። እወ። ኣይጠፋን። ሕጂ ኣሎ፣ እወ። ሕጂ እቲ ስማት ክወፅእ ከሎ ከም መጠቓለሊ ክንገብረሉ ሲ እዋ። ክንጥንቀቕ ኣለና። ሕጂ ናይ ዝፈትዉኒ ሰባት ካብ ኣድሓኖም ናበይ የስጊሮም ኣሎ? እወ። ኣድሓኖማይ ይብልዋ። ኣሃ፣ ናይ ቅብጥሮት እያ እዚኣ። እወ፣ ክትጽቡቕ መዓት ትኾን ሰማያዊት ገጻ ተቐይራ። ኣድሓኖማይ ይብለኒ። እወ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ትርእይዎ ዘለኹም፣ ዋርሳይ ጽንዓት እዩ ስሙ። ኣብ ቦታ ጽንዓት ከኣ ይርከብ ኣሎ። ኣቦኡ ኣብ ግዜ ሓርነታዊ ቃልሲ ዝነበሮ ቦታ እዩ። እዚ ትርእይዎ ዘለኹም ጽንዓት ስም ይመርሕ ጧፍ የብርህ ከም ዝበሃል ኣብ ቦታ ጽንዓት ተረኺቡ ኣሎ። ከምቲ ብተደጋጋሚ እንጠቕሶ ዘለና ስም መልእኽትን ትርጉምን እንተሃለዎ እዩ ተመራጺ። ስለዚ ጽንዓት ኣብ ቦታ ጽንዓት ኮይኑ ዝብለና ንከታተል። ሕራይ፣ ኣነ ሽመይ ጽንዓት ወልደኣብ ይበሃል። ናብዚ ናይ ቦታ ጀጋኑ፣ ንኽዕዘብን እቲ ኩነታት ናቱ ከመይ ከም ዝነበረ ንኸስተንትንን ድማ ናብዚ መፅእ ኣለኹ ማለት እዩ። ሕጂ እዚ ቦታ ክሪኦ ከለኹ ብጣዕሚ ዋላ ክግለጸልና ከም ዝወዓለ ኣዝዩ እቲ ድፍዓት ዝተቐራረበ እዩ። ብጣዕሚ ካብ ኣዝዩ ፍልልይ ዘይብሉ፣ ጎኒ ንጎኒ ፊት ንፊት ኮይኖም፣ እንድዒ ክትገልጾ ከማን ይኸብደካ፣ ከመይ ገይሮም እዮም ከምዚ ገይሮም ሓሊፎሞ። ምኽንያቱስ ዳርጋ ናይ ሜትሮታት እዩ እቲ ፍልልይ ዝሪኦ ዘለኹ። ስለዚ ኣብዚ ዘሎ ዝሓለፈ ጽንዓት፣ ኣብዚ ዝሓለፈ ኒሕ፣ ኣብዚ ዝሓለፈ መከራስ እንድዒ ክትገልጾ ብውሽጢ ሕልናኻ ከማን ኣዝዩ ዝኸብደካ፣ ውሽጥኻ ዝቕስቅሰካ፣ እንታይ ዓይነት ሓላፍነት ከም ዘሰክመካ ክትገልጾ ኣዝዩ ዘሸግር፣ ብጣዕሚ ልበይ ተተንኪፈን ንድሕሪ ሕጂ ድማ ሓደራ ተሰኪመን ከም ዝኸይድን እየ ድማ ካብ ዝተማሂረ ዘለኹ ማለት እዩ። ኣብቲ እዋን እቲ ሕጂ ክትሓስቦ ከለኻ እንታይ ድዩ እቲ መግቢ ንባዕሉ፣ መግቢ ንሕናስ ኣብዚ ክንመጽእ ሲ፣ ዋ፣ ክንደይ ኢኻ ተብል ማይ ትደሊ፣ ካልእ ነገራት ገለ፣ ከመይ ኢሎም ሓሊፎም? ሕጂ 10 ዓመት ኣብዚ ከም ዝገበሩ እዩ ዝግለጽ ዘሎ። 10 ዓመት ድማ ብጣዕሚ፣ ምኽንያቱስ ምስ ጸላእ ፊት ንፊት ኮይንካ ቀትሪ ኣይትወጽእን ኢኻ። መኣስ እዩ እቲ መግቢ ክኣቱ፣ መኣስ እዩ እቲ ማይ ክኣቱ፣ ዳርጋ ከይበላዕኻ ክትቕንየሉ መዓልታት ክህሉ ከም ዝኽእል ሲ ይርዳእካ እዩ ማለት እዩ። ንባዕሉ ንህይወትካ ጽባሕ ሲ ኣለኻ ኢና ኣለኻ ኣይትፈልጥን ኢኻ። ጃስት በቃ ከም መስዋእቲ ዝተወፈኻ ዝተበጀኻ ጌርካ ኢኻ ትሓስባ ማለት እዩ። ስለዚ ንዚ ኩሉ ሓሲብካ ምስ ሞት ፊት ንፊት ተጋጢምካ ክትሓልፎ ከለኻ፣ እንድዒ፣ ምሽ ኣብዚ ዝሓለፈ ጽንዓስ ይድገም ድዩ ትብል፣ ግን ክንደግሞ ኢና ከኣኒ። ኦኬ። ሕራይ እስከ ንእግረ መንገድኻ ብዛዕባ እዛ ስምካ፣ ምምስሳል ወይ ምትእስሳር ዘለዋ ትመስል እሞ፣ ምስዚ ዘለናዮ ኩነታት እስከ ታሪኻዊ ድሕረ ባይታ ዘለዋ ትመስል። ኦኬ፣ እወ፣ ሽመይ ኣጋጣሚ ጽንዓት እዩ። ኣነ ድሕሪ ናጽነት እየ ተወሊደ። እንተኾነ ግን ኣቦይ፣ ተጋዳላይ እዩ። ኣብዚ ነይሩ እውን መዋእሉ፣ ቅድሚ ናጽነት ይኹን ዋላ ድሕሪ ናጽነት ኣብዚ ቦታ ነይሩ እዩ። ነቲ ዝሓለፍዎ ህይወት ንኽዝክር፣ እቲ ዝሓለፍዎ እንድዒ ጽንዓት በቃ፣ ኣነ ከኣኒ ጽኑዕ ኮይነስ ነቲ ናቶም ዝኽሪ ንኸበርክት እንድዩ ንዓይ ጽንዓት ኢሉኒ ዘሎ። ኣነ ኸኣ እታ ጽንዓት ከኣ ቀላል ሽም ከም ዘይኮነሲ፣ እቲ ፈለማ እኮ ሓቂ ምዝራብ ቅሩብ ተብለን፣ ሕጂ ግን ጽንዓትሲ ቀሊል ሽም ከም ዘይኮነ፣ ተጻዋርነት እዩ፣ ኒሕ እዩ፣ ትብዓት እዩ። ኩሉ በቃ ኣይክእልን እየ ዘይምባል፣ ማሲ ኣይክእልን እየ በቃ ዘይኮነሲ ይኽእል እየ፣ ንኹሉ ይጸውር እየ፣ ይስዕር እየ ምባል ኮይኑ ይስምዓኒ። ትርጉም ሽመይ ድማ ታሪኻዊ እዩ፣ ንዘለኣለም ከኣ ኤርትራ፣ ምስ ኤርትራ ዝዝከር ሽም እዩ። ስለዚስ ቀሊል ሽም ኣይኮነን ጽንዓት ማለት እዩ። ይኾርዕ ከኣ። ሕጂ እንታይ ኢኻ ትብል ዘለኻ? ኣብዚ ድፋዕ ኢኻ ዘለኻ፣ ኣብዚ ኣንደር። እወ። እስከ ግለጸልና። እስከ ቁሩብ እንታይ ጦብላሕታ ፈጢሩልካ እዚ ንሪኦ ዘሎና? ኣብዚ እቲ ማለት ኣብዚ ሕጂ ብዙሕ ኣሎ። ዝተጸንሓና ናይ ጠያይቲ ድዩ፣ ናይ ሞርታር ድዩ፣ ወላ ናይ ካልእ፣ ተወንጫፍስ ኣብዚ ብዙሕ ረኺብና ኢና። ሕጂ ትሪኦ ኢኻ፣ ኣብዛ ጸባብ ኣንደር ንላዕሊ ውጽእ እንተልካ እሱር እዩ እዚ ቦታ ማለት እዩ። ዝተኣሰረ ቦታ እዩ። ስለዚ ኣብዚ ተኣሲሩ ዘሎ፣ ኩሉ ግዜ ኣብ ታርጌት ዘሎ ቦታ፣ ኣብ ኣንደር ኣትዮም ምኽንያቱ እዚኣ እንተተሃሪማ ኦሬዲ ንጽባሒታ ክትስራሕ ኣለዋ። ምኽንያቱ ክቕጽል ተኾይኑ እቲ ሰውራ፣ ክቕጽል ተኾይኑ ናቕፋ እውን ንኸይትድፈር እንተኾይኑ ሲ ክተብል ኣለዋ። ሕጂ ሲ ካብዚታት እዚታት ንባዕሉ ሓደ ካብቲ ሞርታር፣ ናይ ሞርታር ፍንጫል እዩ ማለት እዩ። ሕጂ እዚ ኸኣ ሓንቲ ደኣ እዚ ቅድመይ ጸኒሓ እምበር ኣብዚ ብዙሕ እዩ ዘሎ ማለት እዩ። ኩሉ እዚ በዚ ዘሎ ሕጂ ንመዓልትስ ክንደይ ሞርታር ተጻዊሮም ይሓልፉ ከም ዝነበሩ፣ ክንደይ ጀጋኑ ይሓልፉ ከም ዝነበሩ፣ ነዚ ብዓቢኡ ነዚ ንኽሰርሕ ከማን ኣብዚ ዘሎ የእማን፣ ኣብዚ ዘሎ ኣጉናድ ክትስከሞ ብሰብ ተሰኪምዎ ድዩ ክትብሎ፣ ዳርጋ ብክሬን እዩ ዝለዓል ኣብዚ ግዜ እዚ ዘሎ ኣጉናድ፣ ኣብዚ ዘሎ ኣእማን ማለት እዩ። ሕጂ ኣብቲ ግዜ እቲ ግን ብጉልበቶም እሞ ኸኣ ብለይቲ እዩ ክኸውን ዝኽእል፣ ምኽንያቱ ቀትሪ ምስ ጸላኢ ፊት ንፊት ኮይንካ ዋላ ሓንቲ ክትንቀሳቐስ ዘይትኽእለሉ እዩ። ሕጂ እዚስ ከመይ ገይሮም ሰሪሖሞ ኢኻ ትብል? ልበይሲ ብጣዕሚ ኣነ ክገልጾ ብቓላት ከማን ይኸብደካ እዩ። ናይ ብሓቂ ስምዒትስ ኣዝዩ ረዚን ሓላፍነት፣ ረዚን ዝኽሪ ዝገድፍ ኮይኑ እዩ ዝስምዓኒ። የቐንየልና ጽንዓት። የቐንየልና። እሞ ወዲ ኸረን ክንቅጽል፣ ኣስማት ጥራይ እንዲና ጠቒስና ጸኒሕና። ሕጂ እንታይ ከኣ ምስኡ ይረኣየካ፣ ብፍላይ፣ ሎሚ ብርክት ዝበሉ፣ ሎም ዘበን ብርክት ዝበሉ ኤርትራውያን እዮም ናብ ሃገር መጺኦም ዘለዉ፣ ምስ ደቆም። እቲ ዘሐጉስ ከኣ እሱ እዩ። ኣብ ገለ ጽቡቕ ታሪኾም ዝፈልጡ፣ ገሊኦም ማእከላይ ዝኾነ ፍልጠት ዘለዎም፣ ገሊኦም ሒደት ዘለዎም፣ ኣብ ገለ ኸኣ ቁሩብ ስክፍታ ዝፈጥር ከኣ ቋንቋ እውን ጸገም ማለት እዩ። ሕጂ፣ ኣብቲ ከመይ እዮም ክተሓዙ ዘለዎም ኣብ ደገ ዘለዉ ደቅና፣ በቲ ናይቲ ከባቢ ዘሎ ቋንቋ፣ ባህሊ ክጸልዎም ግድን እንድዩ። ግን ገሊኦም ከኣ ኣለዉ ዝሕጉሰካ ከኣ ልክዕ ከምዛ ኣብ ኤርትራ ዘለዉ ዓይነት። እወ። በቃ ትግርኛኦም፣ እቲ ቋንቋኦም ማለት እየ። እቲ ቋንቋ ናይ ኣዲኦም። ትጠራጠር። እወ፣ ቋንቋ፣ እወ። ዲስፕሊን ናቶም፣ እቲ ስነ ምግባር ዘይሕድሶም ከኣ ርኢና። እወ። ገሊኦም ግን ወላ እቲ ዓይነት ኣመጋግባ ከይተረፈ ዝሓደሶም ቆልዑ ርኢና። እወ። ስለዚ ኣብ ከምዚ፣ ወለዲ ዕቱባት ክኾኑ እንታይ ክንብል ኣደ ንኽእል? ወሳኒት እያ። እወ። ኣብ ደገ እኮ ኣቦን ኣደን ኩሎም ሓደ እንድዮም። እወ። ግን ወሳኒ ጽልዋ ናይ ኣደ ክገርመካ ሓያል እዩ። እወ። ኣደ ንሶም ብእንግሊሽ ተተዛሪቦማ ወይ በቲ ካልእ ቋንቋ ተዛሪቦማ ብትግርኛ እንድሕር መሊሳ በቲ ቋንቋ፣ እኹል እዩ። እወ። እኹል እዩ። ብቋንቋ እቲ ኣደ። ቋንቋ በቲ ናይ ኣዲኦም እንድሕር መሊሳትሎም እወ። ባዮም ዝኸዱ። ሕጂ ኣብ ቅድሚ ሕጂ ኣዕሊለካ ነይረ። እወ። ካብ ካናዳ ኣላ ትድውለለይ፣ ሎሚ እኳ ጠፊኣ ኣላ ነዊሕ ገይራ። እወ፣ እወ። ጓል 20 ገለን ኮይና እያ፣ 27 8 ገጻ ገይራ ኣላ። ዋ፣ ኣነ ትስንብት፣ ዮናስ ትስንብት፣ ፍጹም ካናዳ ተወሊዳ ዓብያ ኣይትብላን። እወ። ብምንም ተኣምር። ኣብ ውሽጢ ሃገር ዘላ በቃ፣ ትመስል። በቃ፣ ወታእታ ከማን ኣይትብልን እያ። እወ። ሓይሊ ናይ ኣደይኒ ናይ ኣቦይኒ ኢላኒ። ኣቦይ ንባዕሉ መጽሔታት እዩ ዘምጽኣለይ ኢላ። መጽሔት ናይ ኤርትራ፣ ጋዜጣ ናይ ኤርትራ ሓንቲ ይገድፍኒ ኢላትካ። እቲ ቪድዮ ናይ ደርፊ ናይ ሜዳ ዝነበረ ኩሉ ደርፍታት ብምሉኡ ናይ ኤርትራ ደርፊ ኣብ ገዛና ኣሎ ኢላትካ። ሕጂ ወላ ኣሕዋተይ ከማይ እዮም ኢላ። ተረዲእካ? እወ፣ እወ። ሕጂ ረዮ ስጋዕ ክንደይ ሓይሊ እንድሕር ተገዲስካ ወፍሪ ጌርካ ኣብ ውላድካ፣ እሱ እኳ እዩ ጸማም ዝቕየር። እቲ ውላዶም ጸማም ይቕየር ኣሎ እኮ። ቋንቋ እንድሕር ክኢሉ እኮ ሃብታም እዩ። ቋንቋ ዝኽእል እኮ ሃብቲ ኣለዎ። ሓደ ሰብ ኣይኮነን። ሰለስተ ቋንቋ ተኽኢሉ ሰለስተ ሰብ እዩ። ከምኡ ክርድእዎ ኣለዎም ኣብ ኣእምሮኦም። ብሽም ምዕባለ፣ ብሽም ገለ ኢልካ ክስታይ ኣይከውን እዩ። መስገን ኣምላኽ ኣነ ሕጂ እዞም ቤተሰበይ ደቂ ሓወቦይ ገለ መለ ኣይንስከፍን ኢና። ዳርጋ ብትግርኛ ስለ ዘዕበይዎም ኖርማል ኢና ነዕልል። ኣነ ሕጂ ንኣብነት ኣብ ማእከል ሜዳ ኤርትራ ዘጋጠመኒ ኣለካ፣ እንተ ካብ ጀርመን ዝመጻ፣ እቲ ቆልዓ ላሊኒ። ንዓይ። ወዲ ከረን፣ ወዲ ከረን ኢሉ። ርኢኻ ክእለት ስለ ዘለዎ እዩ። እወ፣ ይከታተል። መጺኡ፣ ከመይ ከ ደሓን ዶ ኢሉኒ። ከምኡ ከዓ ሓንቲ፣ እሱ እኳ ድምፂ ይሃበናን ሰለስተ ኮና ሰላም ኢለና፣ ንሱ ግን ድምፂ ይሃበን፣ ስዕማ ኣቢለ እየ፣ እቲ ቆልዓ ንእስ ኢሉ ከዓ እዩ ዝመስል። እዚአን ክልተ ዝብለካ ዘለኹ ወዲ ዝረኸበኒ ግን፣ ዋ፣ ሰንቢደና ንባዕለ፣ ዋ፣ ወደይ ኢላኒ፣ ኣብዚ ነብር ኢላ፣ እንታይ ኣብዚ ኣብ ጀርመን ምሳይ ነብር ኢላ። ዋ፣ እዛ እንታይ ኣብ ጀርመን ዳ በዚ፣ ካብ ድባርባ ዝመፀት ጥዕም ዘሎ ኢላ። ዝገርም። ኦሪጂናል ብለካ ኣለኹ። ኖርማል ዛረብ፣ ኖርማል ትግርኛ፣ በቃ ኖርማል። ንዓወረ ግን ዓሻ ከነስየካ ኢና ኢሉ ወጠጥ ኢልኒ። ዝገርም እዩ። ወዲ 17፣ 6 ኸውን። ርኢኻ፣ እዚ ሕጂ ጽቡቕ ኣልያ ረኺቡ ኣሎ ማለት እዩ። ኖርማል፣ ፍጹም ድየ ውፅእ እብለካ ኣለኹ። ጠጠው ኢለነ፣ ናይ 10 ደቂቕ፣ ናይ 5፣ 10 ደቂቕ ዝያዳ ኸውን ጠጠው ኢለ ኣብየዮም ህወኽ ስለ ዝነበርኩ፣ ኣዕሊለየን ንኽልቲኤን። ዋ፣ ገሪምኒ እብለካ ኣለኹ። ወላ ነቲ ጽሑፍ ኣብቲ ናይ ታቤላታት፣ ወላ ንዑ ኣንብቦ ነይሩ። ነግረካ ሕጂ፣ ትሕጎስ ከምዚ ክትርኢ ከለኻ። ብሓቂ፣ ምስ ስድሮም ጥራይ፣ ምስ ወለዶም ጥራይ ክዛረቡ ወላ ሰማዕናዮም ዓዱ ኣለዉ። ንኽምርዖ እዚ ሕጂ ጸገም የብሉን እኮ። የብሉን። ክረዳዳእ ይኽእል። ባዕሉ ክላዘብ ይኽእል። ካብ ሕጂ እቲ ዘርኢ ጠፍአን ኣሎ ማለት። ኣብ ገለ ንሪኦ ሲ፣ ምስ ኣቦኦም ወይ ምስ ኣዲኦም ጥራይ ይዕልሉ። ምስ ኣባሓጎኦም፣ ምስ ዓባያታቶም ኣይዕልሉን። ምስ ኣሞታቶም፣ ኣኮታቶም ዘይዕልሉ ካ ርኢና። ምኽንያቱ እቲ ቋንቋ ናይቲ እዞም ደልዮም ክዕልሉ። ይደልዩ፣ ግን ካበይ ይምጻእ? እንተ ሰረት ከይተሓዝካዮም ጸኒሕካ ነቶም ቆልዑ፣ ክትከታተሎም ዘይጸናሕካ ጸገም እዩ። ወለዲ ብዝተኻእለ መጠን ኣብ ገዛ በቲ ቋንቋ ናይ ኣዲኦም ክዛረቡ ክኽእሉ ኣለዎም። እቲ ናይ ደገ ኣብ ደገ ዝጸልዎም እንድዩ፣ ግድን እዩ እቲ ናይ ከባቢኦም ክኸውን። ስለዚ ኣብዚ ጥንቃቐ ይሓትት። ንኣብነት፣ ምስ ዓባዩ ይኸይድ ነይሩ፣ ካብ ደገ ዝመጸ ቆልዓሲ፣ ወዲ 8 ዓመት፣ 9 ዓመት እዩ። ክሸይን ደልዩ ኣብ መንገዲ፣ ንዓባዩስ ነጊርወን፣ ግን ብምንታይ ይረዳእኦ? ትግርኛ ኣይፈለጠን እቲ ቆልዓ። ንዓናይ ዝወደይ ኢለን እንታይ ከም ይብል ከም ዘሎስ ተጨኒቐን። ድሓር እዚ ቆልዓ ኣብ ስሩ እዩ ሸይኑ። ክትቆጻጸሮ ኣይከኣለን። ስለዚ እዚ ቀሊል ነገር ኣይኮነን። ወለዲ ኣልያ ናይ ደቆም፣ ባህሎም፣ ቋንቋኦም ክፈልጡ ለይትን መዓልትን እዚ ገለ ገለ ዕዮ ገዛ እዩ። ኮይኑ ግን ዮናስ እምበር ኣነ ዝበዝሑ ስኢና ኢና። ጽዕሩ እዮም። ብሓቂ ጽዕሩ ክነግረካ። ኣብ ደገ ተወሊዶም ዝዓበዩ ዘይመስሉ እኮ ኣለዉ ኢለካ። ኣለዉ። እብለካ ኣሎ፣ ንርኢ ኣለና። ጻርዮም ዝዛረቡ። ኣጋጥመና ኣሎ እኮ፣ ብዓይንና ዘይኮነስ በዝና ንሰምዖም ኣለና። ኣነ ብዙሓት ድውሉለይ እንድዮም ከምዚ ዝብለካ። ደዊሎም ጽውዑኒ እዮም፣ ኣብ እንዳ ሻሂታት ገለ ኮፍ እብል እየ ምስኦም። እዚ ሓደ ካብ ኣሜሪካ ዝመጸ ሕጂ ሽም ደሓን እዩ፣ ሰለስተ ዝወለደ እዩ። ሰለስቲኦም እቶም ቆልዑ ሰለስቲኦም ይዛረቡ። ጽሩይ ትግርኛ ይዛረቡ። እቲ ዝለዓለ ወዲ 12 እዩ። እዛ ሰለስቲኦም ይዛረቡ። እታ ኣዲኦም ሲ እቲ ዘገርመኒ ኣብ ሱዳን እያ ተወሊዳ። ኣብ ኣሜሪካ ዓብያ። ፐርፌክት ትግርኛ ትዛረብ። ዝሕጉሰካ። ሕጂ ንሳ ካብ ትግርኛ እያ ትምልሰሎም። ቋንቋ ኣደ። ቋንቋ ኣደ ዘይፈልጥ እንተ ደኣ ኮይኑ ውላድ ትግርኛ ዓዲ ሒዘዮም ቀኒ የብል ነይሩ። ሰለስቲኦም። በቃ ኖርማል። ኖርማል ይዛረቡ። ቋንቋ ኣዲኡ ዘይፈልጥ ሃገሩን ክፈልጥ እኳ ስንኩላን ኣምፅኤ፣ ሰለስተ ስንኩላን ኣምፅኤ፣ እቶም ቆልዑ ኣላልየዮም ገለ መለ፣ እቲ ዓቢ ብፍላይ ኣተኲሩ ነቲ ብዓረብያ ዝነበሩ ብጾተይ ብጣዕሚ እንታይ ኮይኖም ኢልዎ ነብኡ። ነጊርዎ ኣቦኡ ሽዑ፣ ኢሉ ከምዚ ኢሉ ተተንኪፉ። ወዲ 12 እኳ እዩ። ሕጂ ይትንከፍ፣ ከምዚታት እዚ ንሕና ኣብዚ ነልዕሎ ዘለና ኣርእስታት እንታይ እዩ? ከም መዛተዪ ክኾነና፣ ከም እምበር ንሕና ኣረምቲ፣ ገናሕቲ ኮይንና ኣይኮናን፣ ግን እስከ ንዛረበሉ ንኽንብል ኢና። ኣብዚ ዝለዓል ዓቢ ኣርእስቲ ኣሎ፣ ዓቢ ጉዳይ ኣሎ፣ ወዲ ኸረን ንሪኦ ማለት እዩ። ጸዓዱ ተመርዕየን ዝመጻ ኣለዋ፣ ሒዘንኦም ዝመጻ ናብዚ። ከምኡ እውን ንሳቶም እውን፣ ደቂ ተባዕትዮ እውን ጸዓዱ ደቂ ኣንስትዮ እውን ንርኢ ኢና። እዚ ናቱ ጽልዋ ኣለዎ ኢኻ ክትብል ማለት፣ ስለምንታይ እዩ ጻዕዳ ዝምርዖ? ወይ ንሳ ስለምንታይ እያ ጻዕዳ ትምርዖ ዘላ? ፍቕሪ ጥራይ ስለ ዝሃለወካ ድዩ? ብኹሉ ክትርእዮ የብልካን ዲኻ? ኤርትራውያን ውሒዶም ድዮም፣ ኤርትራውያን ውሒደን ድየን ዘብል እውን ኣሎ። ምኽንያቱ ውዒሉ ሓዲሩ መንነት ዝበሃል እኮ ኣሎ። መንነት ዝበሃል ኣሎ። ከመይ ትሪኦ እስኻ እዚ? ብዝተኻእለ መጠን ከማኻ ዝመስል፣ ንዓኻ ዝመስል፣ ዋላ ካምቻ ከማን ንዓኻ ትመስል ተተኸደንካያ እኮ እያ ተመልክዓልካ። እወ፣ ከምዚ ንብሎ ዘለና እቲ ወጻእተኛ ክምርዓዉ ክምርዓዋ ንርኢ ኣለና እንዲና። እወ። ግን ሳዕቤን ከኣ ትርኢ። ስለ ዘፍቀረቶ ስለ ዘፍቀራ ጥራይ ዲና ክንርኢ ዘለና? ቁሩብከ መውስቦ እንድዩ? ወለድናኸ ነዋስቦም ዶ ኣይኮንናን ዘለና ዝብሉ እውን ኣለዉ። ወዲ ኸረን እስከ ብዚ እወ። እወ፣ እንታይ መስለካ ዮናስ፣ ውላድካ እኮ ዋላ ኣብ ከባቢኻ ክርሕቕ ኣይትደልዮን ኢኻ። እወ። መውስቦ ኸኣ ተጸኒዑ እኳ እዩ ዝግበር። ሳክት ኣይግበርን እዩ። ግን ስደት ኣምጽኦ፣ እቲ ናይ ስደት ብዙሕ ነገር እዩ ዘርኢ። ስደት ብዙሕ ምህረካ ትበሃል ኣሎ እኮ። ብዙሕ እዩ ዝምህረካ። ናይ ፍቕሪ ምህረካ፣ ናይ ተንኮል ምህረካ፣ ክፋእ ምህረካ፣ ገለ ምህረካ። ዜሩ ዜሩ ግን ሓቋፊኻ ዓድኻ እዩ። ልክዕ እወ። ዓድኻ እዩ። ወዲ ጓል ዓድኻ እንድሕር ኮይና፣ እንተፈቲሕካያ እኮ ሓፍትኻ እያ። ናይ ሓፍትኻ እያ፣ ናትካ እያ። እወ። እንተላ ምሳኻ ኸኣ በዓልቲ ቤትካ እያ። ሓፍትኻ እንተኾይና ማለት እዩ። ጻዕዳ እንድሕር ኮይና ግን ኣይናትካን እያ እኳ፣ ተፈቲሕካያ ቻው እያ። ወዲኣ ማለት እዩ። እወ። ብኣ ዕርብ እያ። እቶም ትወልዶም ከ ቻው እዮም። ወዲኦም ማለት እዩ። ኣነ ጀርመናዊ እየ ክብለካ እሱ። ትወልዶ እኮ። እንድሕር ካብ ናትካ፣ ናትካ ብናትካ ወሊድካያ ግን ኣነ ኤርትራዊ እየ ክብል እቲ ቆልዓ። ልክዕ፣ ልክዕ። ኣይገድፋን እዩ። እዚ እዩ ሕጂ ዘሎ። በዓል ኦባማ ከማን ንኬንያ ኣይገደፍዋን ምሽ? እወ። ኣይገድፋን እዩ። ኣይገድፍን። እታ መበቆሉ ይገድፍን እዩ። ኣይገድፋን እዩ እታ መበቆሉ። ስለዚ ኣብ ናይ ክልቲኦም ፍቕሪ ጥራይ ክሕጸር የብሉን። ጽባሕ ንጎ ክወልዱ እዮም። መውስቦ ኣሎ። ሓንቲ ሕጂ ዘጋጠመት ኣላ ኣብዚ ቀረባ እዋን ሲ በይና ትመጽእ ካብ ደገ ሓንቲ ጓላ እያ። ሓንቲ ጓል ኣንስታ እያ። ካብ ደገ ግን ትመጽእ። ሕጂ ግን ምስ ጻዕዳ እያ ተፋቒራ። ጻዕዳ ተፋቒራ ኣዲኣ ኣይፈተወትላን። ብዝኾነ በይና ጥራይ ትመጽእ። ዓመት ዓመት ክኸውን ከሎ ትመጽእ። ኣብኡ ግን ወዲኦሞ እዮም። ብሓንሳእ እዮም ዝነብሩ ምስቲ ጻዕዳ። ኣብዚ ግን በይና ትመጽእ። ሕጂ ኣብ መወዳእታ ግን ዘይትመርዓዊ፣ ዕድመኺስ ይኸይድ ኣሎ። ሕጂ ትፈልጥ እያ ምስኡ ምስቲ ጻዕዳ ብፍቕሪ ተኣሳሲሮም ከም ዘለዉ ትፈልጥ እያ እታ ኣዲኣ። ሕጂ ናይ መወዳእታ ኮይና ሕጂ ውሳኔ። ዕድመኺ ኸይድ ኣሎ። እዚ ጻዕዳ ትብልዮ ዘለኺ ከኣኒ ንዕኡ ከኣ ክትምርዓዊ ትደልዪ ኣለኺ። እወ። ኣነ ሕጉስቲ ኣይኮንኩን ኢላታ ኣዲኣ። ንዕኡ ክትምርዓዊ ኣነ ሕጉስቲ ኣይኮንኩን ኢላታ ከኣ እሳ። ኣነ ምስኡ ፍቕሪ ኣለኒ ኢላ። ነዊሕ ኢና ተጓዒዝና። ንዓኺ ፍቓድኪ ምእንቲ ክመልእ ክገድፎ ክእል እየ ኢላታ። ግን ሕጉስ ህይወት ኣይሕልፍን እየ ኢላታ። ሕጂ እንታይ ኣበይ እትያታ ኣላ ማለት ንዲያ? ኣብ መንቀራቕሮ እትያታ። ኣዋ። በቃ ንብዓት ንብዓት እዩ ኮይኑ፣ ኣነ እስኺ ሕጉስ ህይወት ትነብርሉ እየ ዝደሊ ኢላታ። ምኽንያቱ ተሓንቃ እያ ዘላ። በቃ መርዓ ተገይሩ ማለት እዩ። እቲ ከም ዝብለካ ኣዲያ ኸዓ ሕጉስቲ ኣይኮነትን ካልኣይ። ክልቴኻ ዘይትሕጎሰሉ እንተ ደኣ ኮይኑ መውስቦ ጸገም ኣለዎ ማለት እዩ። ስለዚ ኣብ ደገ ዘለዉ ኣሕዋትና ነዚ ኸዓ ክሓስብሉ፣ ንሽዑ ዝሓዘካ ፍቕሪ ጥራይ ዘይኮነ ወለድኻ ከቕበልዎ ድዮም? ይሕጎስሉ ድዮም? ወለድና ዘይሕጎስሉ እንተኾይኑ ጸገም እዩ። ወለድና ዘይሕጎስሉ ምኽንያት ከኣ ኣሎ፣ ብኹሉ ማለት እዩ። ብቋንቋ የለኻን ብሓንሳእ፣ ብባህሊ የለኻን ብሓንሳእ፣ ብኹሉ ጸገም ስለ ዘለዎ እንተተኻኢሉ፣ ካልኦት ከኣ ዝብዎ ርእይቶ። ከምዚ ቀጻሊ ዝመጽዎ ዘለዉ ንርእዮ ዘለና፣ ብብዝሒ ዝመጽዎ ዘለዉ እንተመጺኦም እኮ ዳርጋ ናብ ካልእ ክጥምቱ ኣይክኽእሉን እዮም። እወ። ምክንያቱ ኣብ ዓዶም ይኸውን ልቦም። ኣብ ዓድኻ መጀመርያ ልብኻ ኣብ ዓድኻ ክኸውን ኣለዎ እኮ። ሰብ ናይ ዓድኻ ክትዝክር ተኾይንካ። እወ። ዮናስ እንድሕር ዋሽንግተን ዲሲ ትቕመጥ ኮይንካ፣ ኣብ ልብኻ ደሓኖም ዝብል ጽሑፍ ተዘይብልካ ክትድውለለይ ኣይትኽእልን ኢኻ እኮ። የለን፣ የለን። ታኒሞር ናይ ርእስኻ ከመይ ገይራ ደውለሎ? እቲ ከባቢኻ እዩ ዝስዕረካ ዘሎ ማለት እዩ። እወ። ምክንያቱ ፍቕሪ ዓድኻን ህዝብኻን እንተገይርካ፣ ካብኡ እምበር ካብቲ መስመር ክትወጽእ ኣይትኽእልን ኢኻ። ከምዚ ናይ ቻይናውያን ማለት እዩ። እወ። ኣይደልዩን እዮም ዝበሃል ሕጂ ንሶም ካብ ካልእ ክወልዱ። ግን ኤርትራውያን ከኣ ምስቲ ዋሕድና ኢና ንዛረብ ዘለና እኮ። እወ። ውሑዳት ስለ ዝኾንና፣ ኣብ ክንደይ ንስና እንድሕር ተፈናጪልና ናብትን ናብትን ኣይምቅርን እዩ። ክምቅር ተኾይኑ ብዙሕ እኳ ኣይፈቲንና ደርግ ንዓና። ብዙሕ እዩ ፈቲንና ክነግረካ፣ ዘርእና ንኸጥፍእ ብመውስቦ ገይሩ ካልእ እዩ ተሓሲብና ነይሩ። እቲ መደባት ተሪኢኻዮ፣ ናይ ዝሓለፈ መግዛእትታት ዝሓለፍናዮ ኣዝዩ ንኤርትራውያን ከም ኤርትራውያን ከጽንተና ዝኽእል መደብ እዩ ተበጊሱ ነይሩ። እወ፣ ብሓቂ። ግን ሕጂ ኤርትራዊ ግን ጽኑዕ ስለ ዝኾነ፣ ገለ ስለ ዝኾነ፣ ካብ ሶርያ ኹን፣ ካብ ኩዌት ኹን፣ ካብ ስዑድያ ኹን፣ ኣብዚ መጺኦም እዮም ዝወልዱ ነይሮም። ኣብዚ መጺኦም እዮም ከዓ ዝፈርዩ ነይሮም፣ ኩሉ ንፈልጦ ንሕና ማለት እየ። ሕጂ ንሕና ከም ሰብ ብዙሕ ነገር ትጥምት ኢኻ፣ ግን ክትጥምት ከለኻስ ንገዛኻ ደኣ የጠምትካ። እወ፣ ንዓድኻ፣ ንሃገርካ። ንገዛኻ እሱ እንድዩ። ስለዚ ከም መዛዘሚ፣ እቲ ንገብሮ መውስቦ ክብርታትና፣ መንነትና ዝዓቀበ ክኸውን፣ ጽቡቕ ዝበለጸ ተመራጺ ክኸውን ንብል። ኣብዚ ጉዳይ እዚ ዘለኩም ርእይቶ ኸኣ ክተካፍሉና። ደፍቀረ ግን ዕውር ስለ ዝኾነ እንታይ እቶም ኣብ ፍቕርና ከይብሉና ኢና። ደሓን የማን ጸጋም ዝርኢ ፍቕሪ ክኸውን ከኣ። ሓቂ። በዚ ኣጋጣሚ ማለት እዩ። ጽቡቕ፣ ጽቡቕ። ኣብ መወዳእታ፣ ክብረት ይሃበልና ወዲ ኸረን። እሺ። ሎሚ 35 ክፋል ኢልና ኣለና። ኣብ 36 ክፋል ከኣ ክንቅጽሎ ኢና። ዕድመን ጥዕናን ንምነየልካ፣ ክብረት ይሃበልና። ኣሜን፣ ኣሜን። ዮናስ ሓወይ። Thank you። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ መበል 35 ክፋል ሕክያ ወዲ ኸረን ኣብዚ ዛዚምና ኣሎና። ሰላምን ጥዕናን ንምነየልኩም። ኣብ መበል 36 ክፋል ብሰላም የራኽበና። ሰላም። Thank you።